ብኢሸ፣ ደሓር ከ ደኣ ተጥዒሸ፣ እንታይ ምስ ኮንካ ትሒሸ። እዚኣ መን እያ? ጎጎ ሓማሴን። ኤስኣር ቅጫ ዓተር። ሕይ እንድመጽእ ነሩ፣ ታገረ፣ በዚ መጸም ነሮም፣ ታገሮም፣ ታገሮም። ሕይ እኮ እዮም ኣቶም ነሮም። በዚ ኸዶም ነሮም፣ በዚ መጸም ነሮም፣ ታገሮም። ሕይ፣ ሕይ፣ ሕይ መጸም ነሮም። ቅጫ ዓተር፣ ኤስኣር። A ፖይንት K ኣብ ክልተ ምቀሉ ሃንዛን ጥሕሎን። ሃንዛ ከባቢ ጽናዕ ደግለን ትበሃል። እዎ፣ ጽቡቕ። ብኣይ ትመጪኹም፣ ዣይ በሉና፣ ኢተዩ እንዶ በልዎም ኢተዩ። እውይ፣ ብጨሎት ድዩ፣ ብጨሎታ ብእየ፣ ወድና መጭኡ እየ፣ ዣጓልና መጭኣ እየ፣ ወድና መጭኦም፣ መጭኦም እየ፣ ደቅና መጭኦም ኢሎም። ኣብ ኣኼባ፣ እቶም ሰባት በጃኹም ጨይ ትበሉ፣ ሰብ ዝሕቀና ኣሎ። ጨይ ትትረፍ፣ ሕራይ፣ ሰማሚዕና፣ እወ፣ ፋሕ በሉ፣ ፋሕ ኢሎም። ጨ ምስ ተረፈ። እወ፣ ጨ ትትረፍ ተባህለ። ሕጂ ኣጋጣሚ ሰብኣይን ሰበይትን ተዃርዮም ነይሮም። ሰብኣይ ስራሕ ውዒሉ ገዛ ኣትዩ ኢዱ ተሓጺቡ ኮፍ ኢሉ። ሰበይቲ ኸኣ ጸብሒ እንጀራ ቅርብ ኣቢላ ርሕቕ ኢላ። ሰብኣይ ብልዕ ብልዕ ተለስ ጨው ዘይብሉ ጨ ከይብልኒ። ኣቲ ሰበይቲ ትጸው እንዳሃብና ትጸው። እዛ ኸኣ ጨ ከይትብልና ዕጽለይ ባዕልኹም ውሰድዎ። ዋይ ወዲ ወልዳይ በፍንጻ ተምጽዮ በፍንጻ ጨ ተሪፋ። ጥሕሎ ኸኣ ጥሕሎ። ከምኡ እንድኡ ሓያልኡ ኣቦኡ ኣድኡ ከምኡኡ። ኣታ ቆልዓ ታኡ ትርእስኻ ታኡ ትደስቕ እንደ በሊ ጆንትራኡ። ተቐምቂሙ እዩ። ጆንትራ ጆንትራኡ ንቑሪ ግን ቃልዕኡ ኢላቶ። ዓካ እዚኦም ጥሕሎ እዮም። ዓካት ፉል ዓንሰባ። ኦይ ኣታ ወልዳይ እንታይ ትብል ደም ተሓለብ። ትማል ጸዊዕናካ እኔና ጥምቀት ነይሩና እኔካ። ሕጂ ኣማን ጥምቀት ኣለና ትመጽእ ደኣ ታሕራይ ንመጸካ ኣበይ ዘሎ እዩ ወዲ ታዕሎ ትንፋሕ ብለና ዝብኢ ኢሎሞ። ጽባሒቱ ከይዶም ኣጠሚቖም በሊዖም ሰትዮም ንጻወት እስኪ ደርፊ ውጹ ተልካስ ጠጠው። ወልዳይ ዝወልዳይ ማን ተዋሊዱ። ኣንታ በጃኹም ተልካስ ጠጠው ሓደ መጺኡ ሻፎ ሒዙ። ወልዳይ ወልዳይ ማንታ ወላዳይ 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 ወልዳይ ወልዳይ ማንታ ወላዳይ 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 ስጋ ሰዓረ ጸብሖም ክንደይ ይጥዕም እዩ። ወልዳይ ማንታ ወላዳይ ወላዳይ። ዓንሰባይ ኤስ ከይቢ ከባቢ ክኣትዉ ቅጫ ክወጽእ ባኒ ከባቢ። እወ። ወይል ሕጂ ቅጫ ሒዞም እናኣተዉ ከለውስ ጥልያን ኮልጌት ገይሩ ሕጸብ ነይሩ ብብሽክለታ እዩ። ደሓር ኣያ ጥልያን ኣያ ጥልያን ኣያ ጥልያን እኮ እስቲ ኣበሲኒ ዳይ ላቫተቪ ኢልቶ ደይንቲ ኢሉ ኩሉ ሂብዎ። ኣቶም ሓበሻ ስንኹም ተሓጸቡ ኢልዎ። ብጥልያን። ሰም ከዓኒ ስኑ ተሓጸበ ሒዞም ወሲዶም፣ ኣብ ኣፉ ተእትዎ ስኑ መሲልዎም። ስኑ ይብሎም፣ መልሓሱ ተሓጸበ መሲልዎም። ነዛ መልሓሶም ኢሎም መልሓሶም ኮልጌት ገይሮም ብልጥ ኣቢሎሞ መልሓሶም። ጥልያን መልሓስና ተመሊጥና፣ ውይ መልሓስና፣ ውይ መልሓስና ኢሎም። ሳካ ዘይምኽኣል ማለት እዩ። እወ። ዞባ ማእከል ከኣ፣ ሃኒ ስዊተይ ኣሎራ ኮይስ ሓቢብቲ ኣይዋ ቺስያሞ። ዞባ ማእከል እያ ማለት እዩ። ሕጂ ማዙ፣ እዚ ጀሚርክዮ ዘለኺ ንጥፈታት፣ እዚ ኣብ መዓልታዊ ህይወትኪ ትገብርዮ ንእሱራት ምብጻሕ ድዩ፣ ንቆልዑት ምምሃር ድዩ፣ ኣብ ዝተፈላለየ ንሓዘንተኛታት ኬድካ ምዝንጋዕ ድዩ፣ ክትቅጽልዮ ዲኺ? ክቕጽሎ። ኣብዚ ሕጂ እዋን ዘለኽዮ ኸኣ ኣብ ከመይ ዓይነት ናይ ጥዕና ኩነታት ኢኺ ዘለኺ ንስኺ? ኩሉ ነጊርክኒ ኣለኺ። እዚ ነገር ኣነ ፕሮሚስ እየ ኣትየሉ ንጋድ፣ ንኣምላኽ። ኣነ ስጋዕ እታ መጨረሽታ ህይወተይ በታ ንስኻ ዝሃብካኒ ሓይሊ፣ እዛ ሰናይ ግብሪ፣ ንስኻ ትፈትዎ ስራሕ ክገብር ስለ ዝደለኹ፣ ሰብ እየ፣ ኣይሓይለይን ሓይልኻ፣ ሓግዘኒ ባዕልኻ እየ ትብሎ። እወ። ንስካ እንድሕር ከምኡ ኢልክዮ ኸኣ፣ ኣጆኺ፣ ኣነ ኣለኹ ምሳኺ እዩ ዝብለኪ። በቲ ናቱ ሓይሊ ኸኣ፣ ሰብ ኢና ንሕና እንታይ ፓወር የብልና። በቲ ናቱ ሓይሊ ግን ከምቲ ንስኻ ትደልዮስ ትገብሮ ኢኻ ማለት እየ። ስለምንታይ? ኩሎም እንድሕር ደኣ ለሚዶምኺስ ከምዚኣ ኢሎም እዮም ዝጽበዩ። ትመጽእ ዶ? ሕጂ ዶ ትመጽእ? ንሳ ድያ? ከመይ እያ ኢሎም ሃህ ኢሎም እዮም ዝጽበዩ። ኣብቲ ሃህ ዝበለስ ከም ተወደአት ፊስቶ እያ። እወ። ፊስቶ ንመን ትጽበ? ንማይ። ሃህ ትብል ንማይ ክትጽበ። ከምኡ ስለ ዝኾኑ፣ ጎይታየ፣ ኣነ ኣይሓይለይን ሓይልኻ፣ ኣብ ደቅኻ ከይደ ከሐጉሶም እየ፣ ሓግዘኒ ባዕልኻ እየ ዝብሎ። እሞ ልክዕ ከኣ ሓግዘኒ፣ ናይ ሓቂ። እወ። በቲ ንሱ ክስታይ ዝገበረኒ ከይደ ከኣ የሐጉሶም ማለት እዩ። ሕጂ ኣብ ከመይ ዓይነት ናይ ጥዕና ኩነታት ኢኺ ዘለኺ? ወል ጥዕናኻ ማለት ስራሕኪ ከመይ ኣሎ? ሓፈሻዊ ህይወትኪ ከመይ ኣሎ? ስራሕና ብጣዕሚ ጽቡቕ ኣሎ። ስራሐይ እንዳ ጊደይ ኣብርሃ ሳንታ ኣንቶንዮ ባህላዊ ቤት መግቢ ኣብኡ እየ። ጊደይ ብጣዕሚ ብርኽቲ እያ፣ ጓል እዝግሄር እያ። መልኣኽ እያ፣ መልኣኽ፣ መልኣኽ። ማለትሲ ቀዳምነት ናይ ኣምላኽ ሰብ እያ። ካልኣይ ነገር ከኣ ሰናይ ጥራሕ ክትገብር እያ ትደሊ። እና ኣምላኽ ከኣ እቲ ጽቡቕ ተግባራ ርእዩ ከኣኒ ይሕግዛ እዩ ንሱ ባዕሉ ማለት እዩ። ከም ዝኾነ ሰብ ኢለ ኣይትጭነቕን እያ። ናይ ኣምላኽ ሰብ ስለ ዝኾነት እያ ማለት እዩ። እሞ እዚ ህያብ ኣምላኽ እዩ ማለት እዩ። ኣነ ከኣ እቲ ህይወተይ ከኣ ብጣዕሚ ጽቡቕ ኣለዎ፣ ሰሪሐ ዝኣቱ ተመስገን። ሓቀይ? እወ። ተመስገን ምባል ጽቡቕ። ተመስገን እንድሕር ኢልክዮ ንኣምላኽ፣ ኣጆኻ ኣነ ኣለኹ ምሳኻ። ብዝሃብኮ እንታይ ክትብልዮ ንኣምላኽ መሲሉኪ? እግዚኣብሄር ኢሉና ኢና። ኣነ ዝኾነ ነገር ዝወደቐኪ ዝረኸበኪ ማለት ዝኾነ ተጓነፈኪ ነገር፣ ጎይታይ ፍቓድካ ኹን፣ እዛ ወሪዳትኒ ዘላ ከም ዝኽእሎ ግበረኒ። ፍቓድካ እንተኾይኑ ባዕልኻ ወድኣለይ። ፍቓድካ እንተዘይኮይኑ ደሓን ንስኻ ትደልዮ ሕጉስ ኮይነ ከም ዝቕበሎ ግበረኒ ክትብልዮ ንኣምላኽ። ስለምንታይ ኩሉ ባዕሉ እዩ ዝውስኖ። ዋላ ሓዘን እንድሕር መጺኡ ፍቓድካ ኩን ትኽእሎ ግበረኒ እትብሊ። እንተ ተሓጒስኪ ኸ? እዋይ ጎይታ፣ እቲ ኣነ ዝደልዮ ኩሉ ባዕልኻ ትውድኣለይ ኣለ። ተመስገን፣ ፍቓድካ ኩን ጎይታይ፣ ተቐቢለዮ ኣለኹ ትብልዮ። ጌታ ኸኣ ብሓቂ ከምዚኣ ኢሉ ሕጉስ እዩ ዝብለካ ማለት እዩ። እወ። ሕጂ ማዙ ተምሃሪት 12 ክፍሊ ከም ዝነበርኪ፣ ኣብ ካምፕ እውን ኢኻ ትምሃሪ ከም ዝነበርኪ ኣዕሊልክኒ ነይርኪ። እወ። ስለዚ ኣብ ናይ ንእስነት ህይወትኪ ዘሕለፍክዮ ፍቕራዊ ህይወት ገለ ከዕልልኒ ፍቓደኛ ተኾይንኪ? የስ፣ ማለትሲ፣ እወ፣ ማለት ሰብ ኢና ከም ሰብ መጠን ስጋ ለበስሲ፣ ኩሉ ነገርሲ ይጓነፈካ ይኽእል እዩ፣ ትፈልጦ ኢኻ፣ ኩሉ ማለት እዩ። ልክዕ ንእስነትና ኸኣ ንሕና ናጽነት፣ ብናጻ ስለ ዝዓበና፣ እቲ ንሕና ንሓስቦ ኩሉስ ናይ ፎሬን እዩ፣ ከም ናይ ፎሬን እዩ። ንምሳሌ ክነግረኪ፣ ኣብ ፋዘር ማዘር እንድሕር ዓቢኺ፣ ምስ ፋዘር ማዘር እንድሕር ዓቢኺ፣ ኣታ ቀስ በሊ፣ ስዲ፣ ቀስ ኢልኪ ብልዒ። ኣንታ ቀስ ኢልካ ከምዚ ግበር፣ ኣንታ ከምዚ ግበር፣ ኣንታ ከምዚ ግበር ትብልዮም፣ ስቴፕ ባይ ስቴፕ ፋዘር ማዘር ኢኺ ትኾኒ። ስሎው እዩ፣ ኩሉ ሙሉ ዓው ኢልኪ ትዛረብን ኢኺ፣ ክትብል ኮላ ጥንቁቕ ኢኻ ትኸውን ማለት እዩ። ንሕና ግን ኣብቲ ፍሪዶም ስለ ዝዓበና፣ ከምዚ ማለት የለን። ሕጂ ኣብቲ ፊልሚ ዝኾነ ጽቡቕ ፊልሚ ትርኢ፣ እቲ ሓንጎልካ ምስኡ እዩ ዝኸይድ ማለት እዩ። ካብቲ ፊልም ኸኣ ብዙሕ ትመሃር ኢኻ ማለት እዩ። ሕጂ እቲ ባህርያትና ኩሉስ ከምኡ ስለ ዝነበረሲ ብጣዕሚ ጽቡቕ ኢና ኣሕሊፍናዮ ንእስነትና ማለት እዩ። መሓዙት ነይረናኺ ዶ? ኣዋልድ መሓዙት ነይረናኒ፣ ምስተን መሓዙትና በቃ ጽቡቕ ጌርና፣ ምስቲ መተዓብይቲ፣ ምስተን መሓዙትና ብጽቡቕ ጌርና ተሓጻጺብና ክዳንና ቀይርና ኣብ ፊልም ንኣቱ፣ ፊልም ኮፍ ኢልና ኣምሲና ከኣኒ ቀስ ኢልና ከኣኒ ገገዛና ንመጽእ ማለት እዩ። እዚ ክስታይሲ ዝኾነ ዋዕዋዕ ገለስ ኣይነብልን ኢና። ጥንቁቓት ኢና፣ ጥንቁቓት ኩና ስለ ዝብሉኻ፣ በታ ጥንቁቓት ዝበሉኻ ኸኣ ጥንቁቕቲ ክትኮኒ ኣለኪ ማለት እዩ። ኣብ ናይ ሃይስኩል ህይወትኪ ዘሕለፍክዮ ፍቕራዊ ህይወት ትዝክርዮ ኣሎ ዶ? ሃይስኩል ብጣዕሚ ጽቡቕ ንምሸታዊ ስለ ዝኾነ ብጣዕሚ ጽቡቕ ኢና ኣሕሊፍናዮ ማለት እዩ። ከመይ ነይሩ? ከመይ መሲሉኪ፣ ምሸት ስለ ንኸይድ ክላስ፣ ኣብ ክላስ ዳርጋ ብእዋኑ ኢኻ ትኣቱ። ክንደይ ትኣትዉ? ኣብ ክላስ ናይ ምሸታዊ ስለ ንምሃር ስለ ዝነበርና ሰዓት 6 ንኣቱ ነይርና። ሰዓት 7፣ 8 ገጽና ንወጽእ ነይርና ማለት እዩ። ሕጂ ብጣዕሚ ናብ ትምህርትኺ ወልፊ ስለ ዘለኪ፣ ናይ ትምህርቲ ህርፋን ስለ ዘለኪ፣ ሰዓት ከይኣክል ኢልኪ ዝብዝብ ኢልኪ ክትጎዪ። ሽዑ ከኣኒ ምስ ኣብ ትምህርቲ ስለ ዝኾነ ከኣ ሓሳባትኪ ካንስል ኢኺ ክትገብርዮ ምስ ካልእ፣ ጥራሕ ኣብቲ ናይ ትምህርቲ ኢኺ ክትኮኒ። ስለምንታይ ኣነ ከምዚ ኢለ እናሰርሐ እናተበልኩስ እንተተረፍኩስ እንታይ ክኸውን ማለት እዩ? ኖ፣ ክተርፍ የብለኒ፣ ክጽንዕ ኣለኒ ኢልካ ከኣ ጽቡቕ ጌርካ ኣጽኒዕኪ እቲ ንሶም ዝሃቡኻ መርመራ ፈተና ክኸውን ከሎ ጽቡቕ ጌርኪ ትወጺ። ሽዑ ናብ ትምህርቲ ብጣዕሚ ጽቡቕ ህይወት ኣሕሊፍክስ፣ እቲ ጽቡቕ ህይወት ዘሕለፍክዮ ከኣ ኣብ ስራሕኪ ከኣ ጽቡቕ ቅብሊት ይገብሩልኪ ማለት እዩ። ብጽቡቕ ስለ ዘበልኪ፣ ጽቡቕ ውጤት ስለ ዘውጻእኪ፣ እቲ ንስራሕ ዝደልዮ ነገር ከኣ ብጣዕሚ ጽቡቕ ጓንፈኪ ማለት እዩ። ማዙ፣ ሓንቲ ሕቶ ምስኣ ክቕጽለልኪ። ኣብ ሃይ ስኩል ዓርኪ ነይሩኪ ዶ ኣይነበረክን? ሓቢእክለይ ኢኺ ዘለኺ መስለኒ። ኖ፣ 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 ኣይነበረንን። ከመይ መሲሉኪ፣ ሓንጎለይ ንክላስ ጥራሕ እዩ ነይሩ። እወ። እንተዝህልወንስ ጽቡቕ ነይሩ። እንድሕር ኣለኒ ግን ሃፍ ኤንድ ሃፍ ክኸውን እየ። ንክመሃር ኢለ እሞ ኣብ ንኻሲ፣ ተማሃሪት ንእሽተይ ኮንኩን ዘለኹ፣ ክንዲ ሰብ እየ ዘለኹ። ሕጂ ኣነሲ ክላስ መጽየሲ ክመሃር ድየ ዋላ ምስዚ ካንስል ገይረ ጥራሕ ኣብ ትምህርተይ ራይዶን ትምህርተይ ኣጽኒዐ ኩሉ ሙሉ ስለ ዝገበርኩ፣ ስለምንታይ ካብቲ ትምህርቲ ዝኾነ ውጽኢት ክረክብ እየ ማለት እየ ዝጽዕር ዘለኹ ማለት እዩ። ሕጂ ኣብ ትምህርተይ ብጣዕሚ ጽቡቕ ስለ ዘውጻእኹ፣ ዋእ፣ እቲ ኣነ ዘውጻእኹዎ ናይ ትምህርቲ ብጣዕሚ ላዕሊ ይኸይድ። ክላስኪ ሳልሰይ ራብዓይ እየ ዝወጽእ ነይረ። ጌጋ ገለ መለ ብዙሕ ስለምንታይ ከጽንዕ እየ ዝሓድር። መጽናዕቲ ስለምንታይ እቲ ኣነ ዝመሃሮ ዘለኹስ ንምንታይ ውጽኢቱ ቢሉሲ ኣብ ጽቡቕ ክሳይ ከብጽሓኒ ኢለ ንስራሐይሲ ክጠቕመኒ። ሓቀይ? እወ። እወ። ዝጽዕረሉ ንስራሐይ ክጥዕመኒ ኢለ ጽዒረ ልክዕ ከኣ ረኺበሉ ብጽቡቕ ተመሓላሊፍና ማለት ብጽቡቕ ወዲእናያ እታ ትምህርቲ ማለት እዩ። ሕራይ ማዙ፣ መዓልታዊ ህይወትኪ፣ ንኣብነት ሕጂ ንግሆ ምስ ተሳእኺ ከመይ ተሕልፍዮ መዓልትታትኪ? ንግሆ ተሲኣ ማዙ ናበይ እያ ትኸይድ? እንታይ ዓይነት ንጥፈታት እያ ትገብር? ክሳብ ምሉእ መዓልቲ ውዒላስ ምሸት ናብ ገዛ ትኣቱስ፣ እቲኣ መዓልትስ ከመይ ተሕልፋ? ኦኬ፣ እታ መዓልቲ ንግሆ ተሲኤ ሰዓት ክንደይ ትስእ መሲልኪ? 4:30። ንግሆ? እወ፣ ቸርች ቤተክርስትያን። ስለምንታይ? ብንእሽተኻ እንድሕር ተማሂርካ፣ እናዓበኻ እቲ ናይ ንእሽተኻ እተማሃርካዮ እናዓበኻ ይስሕበካ እዩ ንላዕሊ። ሕጂ ንሕና ብንእሽተና ጽቡቕ ትምህርቲ ክርስቶስ ስለ ዝተማሃርና፣ እቲ ዘዕበናዮ፣ ሕጂ በቃ ስጋብ መጨረሽታ ኣብ ቤት ኣምላኽ ጥራሕ ኢና ንጎይ። ሕጂ ኣነ ቅድም ኢለ ቀልጢፈ ተሲኤ ቤተክርስትያን እየ ዝኸይድ። ቤተክርስትያን ክርስትያን ቅዳሴ ሰሚዐ ተሓጒሰ ምስ ኣምላኽ ተራኺብና ሕጉስ ትብል። ዝኾነ ኣምላኽ ከኣ ትንክፈካ እዩ። ስለምንታይ ኣብ ቤቱ እንዲኻ መጺኻ። ዝኾነ ክትጭነቕስ ኣይትኽእልን። ኩሉ ባዕሉ ዝውድኣልካ እዩ። እቲ ቅዳሴ ቀዲስና ወዲእና ተሓጒስና ተመስገን ጌታ በቲ ኩሉ ዝህበኒ ዘለኻ ጸጋ ኣመስግነካ ኣለኹ። ክብርኻ ኣስፋሕ፣ መንግስትኻ ባርኽ፣ ተመስገን። ሕጂ ኸኣ ብሩኽ መዓልቲ ውዕለኒ፣ ጥዑም ለይቲ ኣሕዲርካኒ፣ ብሩኽ መዓልቲ ውዕለኒ፣ ንስኻ ትፈትዎ ጥራሕ ከም ዝሰርሕ ግበረኒ ኢልካ ገዛኺ ናጎየኺ ዘብዘብ ኢልኪ ሓይሊ ህበኪ፣ ፓወር። ብሓቂ ሓይሊ ህበኪ እትው ኢልኪ ክዳውንትኺ ቀይርኪ ተሓጻጺብኪ ቆሪስኪ ገዛኺ ጸራሪ ኣቢልኪ ቆሪስኪ ትኸዲ ንስራሕ። ስራሕካ ኸኣ ጽቡቕ መዓልቲ ትውዕል ማለት እዩ። ክሳብ ሰዓት ክንደይ ኢኻ ስራሕ? ስራሕ ከኣ ንግሆ ሰዓት 9 ዋላ ኣትየ፣ ካብ ሰዓት 9 ስጋብ ሰዓት 1 ኣብኡ ኣለኹ። እንዳ ጊደይ እዩ። ትፈልጥዮ? እዋ፣ ነጊርክኒ ነይርኪ። ጊደይ ሳንታ ኣንቶንዮ። ብጣዕሚ የዋህ ከኣ እሳ ብርኽቲ ጓል እዝግሄር መልኣኽ እያ። እንዲ ኣብኡ ንሰርሕ ሰዓት 1 ምስ ኮነ ከኣ ንገዛ ኸይድ ማለት እዩ። ገዛ ኸይደ እቲ ስራሕ ናይ ገዛ ከኣ ስርሕርሕ እብል። ግን ግቡእካ ከምቲ ዝበልኩኻ በጽሕ እየ። ግዜ እንድሕር ረኺበ ግድን ኣብቲ ዝብጻሕ ሰብ ከድካ ትበጽሕ ኢኻ። ሓዘን ኣሎ፣ ገለ ኣሎ፣ ኩሉ ትበጽሕ ኢኻ ማለት እየ። ሽዑ ብድሕሪ ካብ ስራሕ ምፍዳስኪ ኢኺ ናብቲ እንዳ ሓዘን? እወ፣ ተብሊ። ድሕሪ ሓዘንካ ቀልጢፈ ሰዓት 6 ቸርች፣ ቤተክርስትያን። ንግሆን ምሸትን ኣብኡ ኢና። ንግሆ ናይ ምሸት ከኣ ቤተክርስትያን ጸሎት ስለ ዘሎ ግድን ምስ ኣምላኽ ክንራኸብ። እግዚኣብሔር ብሩኽ መዓልቲ ውዒሉና፣ ሕጂ ኸኣ ጥዑም ለይቲ ሕድረና፣ ኣደቂስካ ትስኣና፣ ዑቕባኻ ሓደራኻ፣ ትሕቴና እምበር ልዕሌና ኣይተጠምተና። ተመስገን እምበር እህ ኣይተብለና። ትሕቴና እንተርኢኻ፣ ትሕቴኻ ተርኢኻ ንኣምላኽ ተመስግኖ ኢኻ ሓቀይ። ልዕሌኻ ተርኢኻ ግን ኣምላኽ ብዓቀድካ ሂቡካ። ሂቡካ ከሎስ እውይ፣ እውይ ትብል ልዕሌኻ። እቲ ዝሃበካ ተመስገን ክትብል ኣለካ። ተመስገን ኢልካ ንዕለ ትሕተይ እምበር ልዕለይ ኣይተጠምተኒ፣ ተመስገን እምበር እህ ኣይተብለኒ። ጫማኻ ማዕቀን እግርኻ፣ ተገፍሐ ውደቐካ፣ ተጸበበ ቁስለካ፣ ማዕቀንካ ጽቡቕ ገይረ ኺደካ። ጌታ ኸኣ ማዕቀንና ስለ ዝሃበና፣ በቲ ዝሃብካና ተመስገን ጎይታይ ስጋዕ መጨረሽታ ህይወትና ነመስግኖ ማለት እዩ። ጽቡቕ። ሕጂ እዚ ቃለ መሕትትና ብምኽንያት በዓል ፋሲካ ነካይዶ ከም ዘለና ኣቐዲመ ሓቢረ እወ፣ ነጊርክኒ። ስለዚ ኣውደ ኣመት ከመይ ኢኺ ተሕልፍዮ ማዙ? ኣውደ ኣመት ብጣዕሚ ጽቡቕ ገይረ እየ ዘሕልፎ፣ ግን ኣነ ቅድሚ ናተይ ኣብቶም ትፈልጥዎም ደቅኹም፣ ኣሕዋትኩም ኣብኦም እየ ዝጎየ። ስለምንታይ? ኣውደ ኣመት ምዃኑ ስለ ዝፈልጡ፣ ከምዚኣ ኢሎም እዮም ዝጽበዩ ሰብ ክመጾም። ኣነ ኸኣ ቅድም ናብኦም ከሐጉስ ኣለኒ፣ ድሕሪኡ ተረፈ ናይ ገዛይ ማለት እየ። ከይደ ናብቶም ዝብጽሑ፣ ኣብቶም መን እዮም ከመይ እዮም እቶም ቆልዑት፣ ቆልዑት ኣለዉ ትሕቲ ዕድመ፣ ኣብኦም ትጎይ። ትፈልጥዮም ኢኹም ትሕቲ ዕድመ ቆልዑት ኮምሳርያት ሓማሴን ዘለዉ ጥቓ ካቴድራል። እወ፣ የዕልሉኒ። እወ፣ ኣብኦም ተኸይድ ሕጂ ንኣሽቱ ስለ ዝኾኑ ብጣዕሚ ሕጉስ እዮም ዝብሉ። ውይ ማዙ መጽያ፣ ማዙ፣ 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 ማዙ ስለ ዝብሉ፣ ኣነ ማለት ማዙ ክብሉ እንከለዉ ሳብ ኣብ ልበይ ብጣዕሚ ህይወት ኮይኑ ይስምዓኒ። ኣጆኹም እዞም ደቀይ ኣዴኹም እንድየ ኢለ ኸኣ ንዕኦም ከኣ እቲ ኣውደ ኣመት ምዃኑ ክፈልጥዎ፣ ንዕኦም ከኣ ጽቡቕ ገይረ ስሕቕ ኣቢለ ጻውት ኣቢለ ትግብኦም ኣቢለ ሽዑ ገዛ ኸይድ። ስለምንታይ? ብኦም ስለ ተሓጎስኩ እቲ ገዛ ኸኣ ሕጉስ ኮይነ ማለት እዩ። ኣውራ ኣውራ ኣውደ ኣመት ንእሱርን ሕሙምን ክትበጽሕ ኣለካ። ሰኣ ማለት እየ። የየየየ። ሕራይ ማዙ፣ ሕቶታትና ክንቅጽል። ሕራይ። ካብዚ ኩሉ ዝኸድክዮ እንዳ ሓዘናት፣ ዘይሰሓቑ ወይ በቲ ዘስሓቕክዮም ዘቕረብክሎም ዋዛታት ዘይተጸናንዑ ኣጋጢሞምኺ ዶ? ኣጋጢሞምኒ። ኣብ ሓደ እንዳ ሓዘን ባዕሎም ጸዊዖምኒ፣ ካብ ቤተክርስትያን ከማን መጺኦም ወሲዶም ንዕናይ በጃኺ ኢሎምኒ። ሕጂ እቲኦም ከምኡ ዝገብሩ ናይ ሲቲ እዮም። You know city? እወ። ናይ ከተማ እዮም። ናይ ከተማ ከዓ ብዙሕ ሰብ ስለ ብዙሕ ነገር ስለ ዝፈልጥ ሲ ኩሉ ሳይኮሎጂ ገይሩ እዩ ዝወስዶ ማለት እዩ። ካብ ቤተክርስትያን ወሲዶምኒ ኣነ ከዓ ኮፍ ኢለ። ሕጂ ብብዝሒ ኣንስቲ፣ ኣነ ብብዝሒ ሰብኡትን ኣንስትን እዮም ነይሮም። ሕጂ ተራእኹም ማለት ሲ ካብቲ ኣዛ ኩሉ ሰብ ከዕልሉ ከለዉ ርእየዮም። በቃ ማለት እቲ ገጾም ሲ ከምዚ እሱር ጥራሕ ብሎ። ተኻሊኡ ከዓ ኢሎም ስሕቁ። እቶም ዝረኣኹዎም ግን ብሳይኮሎጂ ገይረ ወሲደዮም። ዘይስሕቁ። ሕጂ ብውሽጦም እቲ ሓዘን ኣትዮሞ ዘለዉ ብውሽጦም ሲ ከም ኮቦርታ ገይሮም እዮም ኣንፂፎሞ። ማራ ኣብ ነብሶም ከም ሓዘንተኛ ገይሮም ኣቢሎም። ኣብ ሲቲ ግን ኣብ ከተማ ምዕባይ ከዓ ብዙሕ ነገር እንዲኻ ትርኢ። ሕጂ ኣብ ከተማ ዝዓብዩ ካና ከም ክስታይሲ ኣይኮኑን፣ ደሓን እዩ ማለት እዩ። ኩሉ ንኣምላኽ እንዲና ሂብናዮ፣ ዘይኣምላኽ እዩ ባዕሉ ዘብለና ኢሎም ከዓ እሶም ከዓ ሃፈ እንዳሃፈ ኮኑ ማለት እዮም። እቶም ዘይስሕቁ ግን ቀምሪሮም እዮም መፂኦም ካብቲ ዝነበርዎ፣ ካብ ዝነበርዎ። ኣብኣ ኮፍ ኢሎም ከዓ እታ ሓዘን እያ ተሸፊናቶም ዘላ፣ ማራ ካብ ዓቕሞም ንላዕሊ ሓዝኑ። ሰሓቕ ፈጺሞም ኣይስሕቁን እዮም። ሕጂ እቶም ዳሓዘን እንታይ እዮም ገይሮም? እቱ ምስ በልኪ ሰንቢዶም ድዮም? ኣነ ይብሎም እየ፣ ከመይ መሲልኪ እንዳሓዘን ክኸይድ ከሎ ባዕሎም ስለ ዝጸውዑኒ፣ ኩልኹም፣ ኩልኹም ከመይ ውዒልኩም? እዚ ወሪድኩም ዘሎ ፍቓድ ኣምላኽ እዩ። ኣምላኽ ስለ ንኹላህና ከምኡ ገይሩ ስለ ዝበና፣ ኦ ጎይታይ፣ እዚ ወሪድና ዘሎ ከም ንኽእሎ ግበረና፣ ፍቓድካ ኩን ጎይታይ። ንዕኦም መንግስቲ ሰማይ ኣዋርሶም፣ ንዓና ኸኣ ጽንዓት ሃበና ስለ ዝብሉ፣ በቲ እሱ ዝበልዎ ከማን ፍረሽ እዮም ዝኾኑ። ዋላ ማራ ኣምጽእ ጠብለምሳ የብሉን። ፍቓድ እግዚኣብሔር እዩ ኣዚዝዎ፣ ወላ ሓንቲ ንኣምላኽ ፍቓድካ ኩን ጎይታይ ጥራሕ ትብሎም። ገሊኦም ግን ከምኡታት ስለ ዘየብሎ፣ እውይ ደሓን፣ እውይ፣ እውይ፣ እውይ ክብሉ፣ ኣብ ወርሖም ከኣ እሶም ከኣ ዓዘር ይብሉ። ማራስ ኣምርር ከተብል የብልካን። ፍቓድ ኣምላኽ። ካብ ኣንስትን ሰብኡትን ክንወዳደር ከለና፣ ዋዛታትኪ ዝያዳ ብሰብኡት ድዩ ተቐባልነት ዘለዎ ወይስ በንስቲ እዩ ተቐባልነት ዘለዎ? ቀዳምነት ብሰብኡት እዩ። ሰብኡት፣ ውይ፣ መጽያ፣ መጽያ፣ ማዙ መጽያ፣ ማዙ መጽያ፣ ማዙ መጽያ፣ ስሑል ኣንስቲ እውይ፣ ኣንቲ እዚኣ መጽያ እባ፣ እውይ፣ እውይ ይብላ ሽዑ። ቀዳምነት ግን ሳይኮሎጂ ጌርክ እንድሕር ወሲድክዮ፣ እቶም ሰብኡት እዮም ዝሕጎሱ። ልዕሊ እተን ኣንስቲ። ልዕሊ እተን ኣንስቲ። ስለምንታይ? ይሓስቡ ነይሮም ማለት እዩ፣ ሓንጎሎም ገለ ዝኾነ ነገር። ኣንስቲ ኸኣ ንዕኦም ሪኤን ከኣ ስሕቃ ብጣዕሚ ሕጉስ ይብላ ማለት እየ። ሕጂ ማለት ቀዳምነት ግን ኣብኡ ክትኣትዊ ከለኺ፣ ኣንስቲ ኣንስቲ ክትኽእልየን ኢኺ። እው። እቶም ሳይኮሎጂ ትፈልጥዮም ግን እቶም ሰብኡት ኢኺ። ብኣጠማምትኦም ትፈልጥዮም ኢኺ ከመይ ምዃኖም ማለት እየ። ከመይ ኣጠማምትኦም ሕጂ ኣለዉ? ኦኬ፣ ሕራይ። እንድሕር ደኣ ኣነ ሕጂ ማለት ከመይ ውዒልኩም እንድሕር ኢሎም ስለ ዝፈልጡኒ፣ ዝፈልጡኒ፣ እውይ፣ ማዙ መጽያ ኣላ፣ እውይ፣ መጽያ፣ ኣታ በሉ፣ እንቋዕ ደሓን መጻኺ፣ እብሎ፣ ናይ ኣጠማምታ። ዘይፈልጡኻ ኸኣ እንድሕር ኮይኖም እሞ ስታይ መቐረት ኢለ፣ እንታይ ወይ ትደኣ፣ ተዚኣ፣ እንታይ እትብል ዘላ ደኣ፣ እንታይ ደኣ ኣነ መጽየ፣ ኣነ መጽየኩም ኣለኹ፣ እዚ ፍቓድ ኣምላኽ እዩ ወሪድና ዘሎ፣ ንኽእሎ ግበረና፣ ፍቓድካ ኩን ጎይታይ፣ ነቲ መዋታይ መንግስቲ ሰማይ ዋርሶ፣ ነቲ ሓዘንተኛ ኸኣ ጽንዓት ሃቦ ክትብልዮም ከለኺ፣ ብሓንሳእ ቅይር ይብሉ እቲ ሓዘንተኛ። እወ ተመስገን፣ ተመስገን፣ እወ ኣሜን፣ ኣሜን፣ ኣሜን ይብላ። ኣንስቲ ብሓንሳእ ቅይር ይብላ። ዋላ እቶም ሰብኡት ከማን ብሓንሳእ ቅይር ይብሉ። ሽዑ ኣነ ሓንሳእ ከዘናግዐኩም ኢለ እየ መጽየ። ኣምላኽ እንታይ ይብለና፣ እንድሕር ደኣ ምርር ኣቢልና ሓዚንና፣ ስሙዕ እዩ ኸኣ ንሱ፣ ግቡእ እዩ ገይሩ። ንሕና ግን ሰብ ኢና፣ ከም ሰብ መጠንሲ ቁሩብ ክስታይ ክንከውን ኣለና። ፍቓድካ ኩን ጎይታይ እንተልናዮ፣ ጎይታ ኸኣ እቲ ፍቓድካ ኩን ጎይታይ ንገዛእ ርእሱ ስለ ዝቕበለካ፣ ከምኡ ጌርካ ኢኻ ንኽእሎ ግበረና ጥራሕ በሉ። እወ ሓቃ፣ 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 እወ ሓቅኺ፣ እወይ ተመስገን፣ ተመስገን ኢለን ሽዕኡ። ኣነ ኸኣ እቲ ዕላለይ እጅምሮ፣ ግደፍዮ፣ ሓዘንተኛ ከማን ኣይመስላን። ክስሕቃ ከሎ፣ ይርስዖ እቲ ሓዘን። ሓዘነን ረሲዐን፣ ደሓር ከተብለ፣ መን እዮም እዚኦም ሰብኡት? ኣንስቲ፣ ዋይ፣ ደሓር ከቲ፣ ዋይ! ሓዘነን ረሲዐን ማለት እዩ። ሽዑ ጌታ ራእይ ከምኡ ክብላ ከለዋ ድሕሪ እወን፣ ኣምላኽ ከኣ ሕጉስ እዩ ማለት እዩ። ብዝገበርክዎ ንዓይ ክሕጉስ ኢሎም ከምዚኣ ገብሩ ኣለዉ፣ ደሓን ኣነ ኣለኹ ምሳኹም፣ ኣበይ ከኣ እሱ። እሞ ማዙ፣ ቅድሚ መደብና ምዝዛምና፣ እወ። ብዛዕባ እታ ማጋሬና ትብል፣ ኣሃ፣ ሓንቲ እያ። ሕራይ፣ ማጋሬና ትብልሲ፣ ሓደ ወዲ፣ ወዲ ወዶም እዩ፣ ንሰለስተ ዓበይቲ ሰብኡት እዮም፣ ንዓዶም ንግደት ነይሩ፣ ማኪና፣ እዚ ብሽክለታ ገይሩ ብጽሕዎም። ሕጂ ብኣ ኮፍ ኢሎም ምሉእ መዓልቲ ስዋ ክሰትዩ፣ ኣይብልዕ ይስተዩ ኮይኖም። ሕጂ መሲ ንዑናይ እባ ክብሎም እንድዮም፣ ንዑናይ ብላ፣ ኣላ፣ ኣላ፣ ከመይ ጌርና ገዛ ክትኸይድ? ሕጂ ኢኻ ማኪና ኣምጽኣና። እዋይ፣ ኣንቲ እዚኦም ዳኣ ይብልዑ ይስተዩ እንድዮም ኮይኖም። ውይ፣ እንታይ መዓት እዩ፣ በሉ ጽንሑ ኢሉ ብሽክለታ ተኻርዩ ከተማ ከይዱ ማኪና ተኻርዩ ኣምጺኡሎም። ንዕ በሉ እተው ኢሉ ክፍት ከበለ እንታይ ክትደርፍ ጸኒሓ? ብጥልያን። ማጋሬና፣ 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 ሃይ፣ ክሲ ብድንብል ባምቢና ትብል። ሰምገ ከማን ንብል ኣለና ኢሎም እዮም እቶም ሰለስተ። ማጋሬና፣ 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 ዘይንኽእላ ማኪና ተኻሪና፣ ብእንዳ ቸክሊስታ ተጠዊና፣ ሰተት እናራዒልና ኢሎም ገባ ኢሎም፣ ከማን ንደርፍ ኣለና ኢሎም እዮም። እዚኣ ነይራ መጋሪና ማለት እየ። ጽብቕቲ ማዙ። እሞ ነዚ ቃለ መሕትት እዚ፣ ነዚ ጥዑም ዕላል እዚ ስለ ዘዕለልክና፣ ግዜኺ ምሳና ስለ ዘሕለፍኪ ኣዚና ኢና ነመስግነኪ። በዚ ኣጋጣሚ እዚ ከተመሓላልፍዮ ትደልዪ መልእኽቲ እንተሎ ዕድል ክህበኪ። ሕራይ፣ ኣነ መልእኽተይ ክብሎ እንከሎሲ፣ ከመይ መሲልኪ፣ ንዝኾነ ነገር ሰናይ ግብሪ ክትገብሩ እንድሕር ደኣ ደሊኹም፣ ሰብ ከይረኣየኩም ተሓቢእኩም፣ ኣብታ ብዙሓት ሕሙማት ኣለዉ፣ በጻሒ ዘይብሎም፣ እሱራት ኣለዉ፣ በጻሒ ዘይብሎም፣ ማለት ሽጉራት ከማን ከባቢ ገዛውትኻ ከማን ሽጉራት ኣለዉ፣ ከይበልዑ የብሎምን። ሕጂ መን እዩ እዚ፣ እንታይ እዩ፣ ከመይ እዩ ኢልካሲ ሰናይ ግብሪ ክትገብሮ ተደሊኻ፣ ኩሉ ጽኒዕካ ብሳይኮሎጂ ጌርካ ወሲድካ፣ ኣጽኒዕካ፣ ኣብ ገዛውትኻ ተሎ ተሓቢእካ፣ ሰብ ከይረኣየካ፣ ኣደይ፣ ከይድኪ ድርቢ ተብልለን፣ እውይ ኢለን ሕጉሳት። እሱራት ከኣ ከይድኪ ብቲ ዝብጻሕ መዓልቲ ከኣ መን በጻሕ ዘይብሉ ኢልኪ ነተን ሰራሕተኛ ድሕሪ ሓቲትክየን ከኣ እሰን ይሕብራኻ ብጽሕ ትብልየን። ጌታ ብሓቂ ብሓቂ ብወርቂ ክስታይ ገይሩ እዩ ጽሕፈትኪ እታ ሰማይ። እቲ ኩሉ ዝሃበኪ ጥዕና ከኣ ናቱ እዩ ማለት እዩ። ሕጂ ሰናይ ምግባር ጽቡቕ እዩ እሞኒ፣ እቲ ሰናይ ምግባር ኩላህና ንግበሮ። ማለት እዚኣ ከምዚ ገይራ ከይበልካ፣ ኣነ ሰብ ክርእየኒ ኣይደልን እየ። ስለምንታይ ኣምላኽ ጥራሕ ይቀበለኒ እምበር፣ ሰብ ክርእየኒ፣ ሰብ ክፈልጠኒ ኣይደልን እየ። ንስኻትኩም ከኣኒ፣ ማለት ሲ፣ ዝኾነ ነገር ሲ ሰናይ ክገብር ትሕደሉ፣ ሰብ ዘይረኣዮ ኪድ ኢልካ፣ ኣብ ቅድሚ ምብጻሕካ ኩሉ ሳይኮሎጂ ጌርካ ተጽንዖ። እንዳ ክስቶ ከመይ እዮም፣ እንዳ ክስቶ ከመይ እዮም፣ ኣብዚ ከተኸድና፣ መዓስ ኣእትዉና፣ ከመይ ኢልካ ኩሉ ጽኒዕካ ከይድካ ትበጽሕ። ብሓቂ፣ ብሓቂ ኣምላኽ ከምዚኣ ገይሩ ድግፍ ኣቢሉ የብጽሓኪ። ኣብቲ ኣብ ላዕሊ ኸኣ ብወርቂ ክስታይ ገይሩ ይጽሕፈልኪ መዝገብ። ኣብ ላዕሊ መዝገብ ገይሩ ብወርቂ ክስታይ ገይሩ ይጽሕፈልኪ ማለት እዩ። እሞ ዝኸበርኩም ተዓዘብትና፣ እዚ ምስ ማዙ ዝገበርናዮ ዕላል ተኸታቲልኩሞ ኣለኹም። ናይ ብሓቂ ድማ ኣስተማቒርኩሞ ክትኮኑ ተስፋ ንገብር። ደጊምና ንመላእ ህዝቢ ኤርትራ ርሑስ በዓል ፋሲካ ንብል። ነዚ መደብ እዚ ክውን ኣብ ምግባር ዝተሳተፉ ኣካላት ከነመስግን። መጀመርታ ንራእይ ቲም፣ ከምኡ እውን ናይ ስቴጅ ዲዛይን ንፊሊሞን ኣብርሃም፣ ኣብ ሸገር ፋሽን ስታይል ንዲዛይነር ሜሮን ግርማይ፣ ከምኡ እውን ንሜክኣፕ ኣርቲስት ፍቅርተ ጳውሎስ፣ ከምኡ እውን ንሳሚጂ ማሶላ ጋርዛ፣ ከምኡ እውን ንሴሞ ኣዚና ነመስግኖም። የቐንየልና።